እኔ የተጠቀምኩት ምንድነው ማመን በማይታየው ማመን የኔ ነው ብዬ ማመን እርግጥ አድርጌ እግዚአብሔርን መጠየቅ እግዚአብሔር ሆይ ይሄ የኔ ነው አውቃለሁ እወድሃለሁ ተመስገን ስለሰጠኸኝ ደግሞ ሰጠኸኛል በቃ ምንም እኮ የለም እኮ ያዝኩት ነገር ግን ሰጠኸኛል ተመስገን ግግም ስግጥ ብሩኻት ክብርና አምላኽና ይኹን ብጣዕሚ ዘሐጉስ ነገር እዩ አዶናይ ሓውና ከም ዝትሪእዎ ዘለኹም ብዙሕ ጽቡቕ ነገራት ረኺቡሎ ካብ እንታይ ዝበሃል ፖርኖግራፊ ማእሰርቲ ካብ ናይ ሞት ምኽሪ አምሊጡ ወፂኡሎ እግዚአብሔር ይመስገን ካብ ናይ ሓሽሽ ወልፊ አምሊጡ ወፂኡሎ አነ በጣም ተሐጉስ አለኹ እሱኹሙን ተሐጉስኩም ከም ትኾኑ ፍጹም አይጣራጠር ነው እግዚአብሔር ይመስገን ካብዝ ንላዕሉን ብሉጽ ነገር ክንጽበይና ካብዛ ሓውዚ ምኽንያቱ እቲ ናይ እምነት መገዲ ተረዲእዎ ስለ ዝኾነ ሕጂ ድማ ናብቲ ዓበይቲ ነገራት ዝያዳ ክሃልፍ እዩ ኢለ ሙሉ ብሙሉ ተስፋ ገብር እግዚአብሔር ይመስገን አምን ምኽንያቱ በእምነትና ንጸድቅ በእምነትና ዘለዓለማዊ ሕይወት ንወርስ በእምነትና ውሉድ አምላኽ ንኸውን ንአምላኽ ወረስቱ ይብለና ንክርስቶስ ድማ መዋርስቱ ስለዚ ካብዚ ሕጂ ረኺቦ ዘሎ ነገር ገና ዝዓቢ ብዙሕ ነገር አሉ ነዚ ነገር ዝረኺቡ ድማ ገና ከም ዝእውጁ ንብዙሓት እውን ከም ዘብፅሖ አነ ፍጹም አይጠራጠርኒ እግዚአብሔር ይመስገን ኮንግራጁሌሽንስ ብሎ በዝጋጣም እዚ እንኳ ሓጎሰካ ክብርና አምላኽ እዚ ናይ እግዚአብሔር ስራሕ እዩ ንኹላትና ድማ ዓብይ ዘሐጉስ ነገር እዩ ሓንቲ ነፍሲ ክተምልጥ ከላ ካብዚ ዝዓቢ ሓጎስ የለ ምኽሪ ሰይጣን ካብዚ ንላዕሊ ይፍረስ ብዙሓት መነሰያት ድማ ገና ሓራ ይውፁ ኣብ ውሽጦም ዘሎ ዓቕሚ ገና ይውፃ እዚ ጸሎትናን ናይ ኩሉ ግዜ ባህግናን እዩ ክብርና አምላኽ ይኹን እዚ ካብ በልኩ ኣብ ማርቆስ ምዕራፍ 5 ሓደ ሓሳብ ተመሳሳሊ ሓሳብ ከቅርበልኩም ፈቱ ኣብዚ ምዕራፍ እዚ ሓደ ኢያኢሮስ ዝተባሃለ መራሕ ጸሎት ንጎይታ ኢየሱስ ክርስቶስ ንጓሉ ክጽልየላ ሓሚማ ስለ ዘላ ኢሉ ሒዝዎ እንዳኸደን ከሎ ኣብ መገድን ከለው ሓደ ድምፂ ናብ ኢያኢሮስ ክመጽእ ከሎ ኢና ንርኢ ፍቕዲ 35 ገና እዚ ክዛረብ ከሎ ካብ ገዛ መራሕ ቤት ጸሎት ጓልካ ሞይታ ደጊምከ ስለምንታይ ንመምህር ተድክሞለኻ ዝብልዎ መጹ ይብል ይሲ ጽቡቕ ተበጊሱ ናይ እግዚአብሔር በረኸት ክረክብ ናይ እምነት መገዲ ጀሚሩ እናተጓዕዘን ከሎ ጸልዩ ጎይታ ኢየሱስ ክርስቶስ ለሚኑ ጎይታ ኢየሱስ ክርስቶስ ድማ ንነገሩ ክሰርሖ እናተሻባሸበን ከሎ ሰይጣን ንኢያኢሮስ ካብቲ መስመር ንምውፃእ በረኸት አምላኽ ምእንቲ ከይረክብ ንምግባር ሓደ ድምፂ ናብኡ ክሰድድ ከሎ ኢና ንርኢ እንታይ ዝብል ድምፂ ጓልካ ሞይታያ ንመምህር ኣይተድክም እቲ ዝገረመኒ ነገር ሰይጣን ነዚ ድምፂ እዚ ስለምንታይ ናብ ጎይታ ኢየሱስ ክርስቶስ ዘይለኣኸ ኣብ ክንዲ ንኢያኢሮስ ዝዛረቦሲ ንጎይታ ኢየሱስ ክርስቶስ መምህር እታ ጓልኮ ሞይታያ ኣይትድከም ዘይበልዎ እቲ ምኽንያት እንታይ ምዃኑ ትፈልጡ እግዚአብሔር አምላኽና ዘይደክም ዘይሕለ ሃይሉን ዘይምርመር ዘለዓለማዊ አምላኽ ስለ ዝኾነ ንሰይጣን ፈጺሙስ ከም ዘይሰምዖ ስለ ዝፈልጥ እዩ ሰይጣን ንእግዚአብሔር ከታልሎ ወይ ሓሳቡ ከቀይሮ ወይ ድማ ማኒፑሌት ክገብሮ አይክልም ንመንዳይ ማኒፑሌት ክገብሮ ዝኽእል ተልኩምኒ ንዓይን ናእኹምን እዩ እንተ ደኣ ድምፁ ሰሚዕና ሕጂ ኢያኢሮስ ኣብዚ ግዜ እዚ ብጣዕሚ ሰሎሎ ኣትዩ ተስፋ ምቁራጽ ኣትዩ ናይ ተስፋ ምቁራጽ ድምፂ ናብ ኣዛኑ መጽኡ ኣብዚ ግዜ እዚ ጎይታ ኢየሱስ ክርስቶስ ተቃላጢፉ እንታይ ክብሎ ከሎ ንርኢ ኢየሱስ ከዓ እዚ ዘረባ እዚ ክዛረቡ ምስ ሰምዐ ነቲ መራሒ ቤት ጸሎት ኣይትፍራሕ እመን ደኣ በሎ ይብለና ክልተ ዓይነት ድምፂ ናብ ኢያኢሮስ ክመጽእ ከሎ ኢና ንርኢ ጓልካ ሞይታላ ንመምህር ኣይተድክሞ ዝብል ሓደ ድምፂ በዚ ወገን እዚ ካብ ሰይጣን በዛ ሓደ ወገን እዚ ድማ ኣይትፍራሕ እመን ደኣ እንተ ሞተቱን ክትስእ ትኽእል everything is possible with God brothers and sisters
بእግዚአብሔር ዘይከኣል የለን ነቲ ዝኣምን ኩሉ ይከኣል እዩ ዝበለ ጎይታ ኢየሱስ ክርስቶስ እዩ ስለዚ ኣይትፍራሕ እመን ዳኣ ክብሎ ከሎ ንርኢ ኢያኢሮስ ኣብዚ ሕጂ ኣገዳሲ ግደ ነይርዎ ናይ ሰይጣን ድምፂ ክሰምዕን ክእዘዝን ወይ ናይ እግዚኣብሔር ድምፂ ክሰምዕን ክእዘዝን እዋይ ጓለይ በቃ እዋይ ጓለይ ኢሉ ወጠጥ ኣይበለን ኣታ ጎይታ ኢየሱስ ክርስቶስ ደንጉኻ እንዲኻ ነታ ደም ዝፈሳ ዝነበረት ሰበይቲ ክትዛረብ ከላ ግዜ ተዘይትመጦ ነርካ እኮ በቃ ገለመለ ኢሉ ኣብ ቅድሚ እግዚኣብሔር ኣይጉረምረመን ኣይኣዘምዘመን ኣሜን ኢሉ ነቲ ናይ ኢየሱስ ክርስቶስ ተስፋ ኣይትፍራሕ እመን ዳኣ ዝብል ሓሳብ ኣጥቢቑ ሒዝዎ በዚ ምኽንያት እዚ ድማ ነቲ ናይ ሰይጣን ድምፂ ንጎኒ ጎሲኦም ተታሒዞም ናብቲ ቤት ክኸዱ ከሎ ኢና ንርኢ ናብቲ ቤት ምስ ከዱ እቲ ዝገርመኩም ነገር ኣብ ብኽያት ኣብ ጫውጫው ኣብ ኣውያት እዩ ኣብቲ ገዛ ፀኒሑ ኣብዚ ቦታ ግን ዝገርመኩም ነገር ጎይታ ኢየሱስ ክርስቶስ ኣትዩ ይብል እዛ ቆልዓ ደቂሳ ኣላ እምበር ኣይሞተትን ስለምንታይ ከጫውጫው ትብሉን ትበኽዩን ኣለኹም ኢሉ ነቶም ህዝቢ ከይተረፈ ክገንሖም ከሎ ኢና ንርኢ ክዛረቦም ከሎ ኢና ንርኢ እንታይ ትመለኽቲ ሓንትስ ብእምነት ሓንቲ ስጉምቲ ምስ ጎይታ ውሰድ እምበር ብድሕሪኡ እግዚኣብሔር ናትካ ነገር ክሕዝቦ ይጅምር ናትካ ነገር ባዕሉ ክዋጋኣልካ ጅምር God takes over ገይሩ ብድሕሪኡ ባዕሉ ክፀርገልካ ይጅምር ካብትያ ንእግዚኣብሔር ትድገፎን ተኣምኖን ንኩሉ ዓይነት ድምፅታት ገዲፍካ ነትናቱ ድምፂ ክትእዘዝ ትመርፀሉን ግዜ ጀሚርካ ናይ እግዚኣብሔር ሓይሊ ኣብ ህይወትካ ኣብ መገድኻ ክግለጽ ይጅምር ብሽም ኢየሱስ ብዙሓት ድምፂ ኣምላኽ ምስማዕ ይኹነልኩም ሎሚ ምሸት ኢን ጂሰስ ኔም منسيات بزمشت زي سخم أيت بقعون يخم أيت تأكمن يخا زفت وكاسب يلن زدلك كاسب يلن أيكون الكانيو أيسلت الكانيو أمنت يبل كان قالوا سبات بأمنت بزوح نجر كرخبو خليهم no not you are useless you are worthless ولا صدرخ أيدل يخانم السخا እግዚአብሔር ረስዩካይ እግዚአብሔር ገዲፉካይ ዝብል ብዙሕ ድምጽታት እኳ ናብ ህይወትኩም ተመጸ ናይ አዶናይ ምስክርነት ኣብ ትምህርቲ ንኹላትና ክብርና አምላኽና ይኹን ጎይታ ምሳና እዩ እግዚአብሔር ምሳና እዩ ብጎይታ ድማ ንኹሉ ክንክእል ኢና ንኹሉ ክንበጽሕ ኢና in Jesus name amen